ቤት ነፍሲ ወከፍ ሰማእቲ ዝጋብኡላ ህድሞ፣ ህድሞ ሓደ መንፈስ ባዲማ ሰርዕጫ ዘይትርእየሉ ግዜ ኣርኪብዋ። ምእንቲ እዛ ቤት እዚኣ ብዙሕ ርብርብ ሓሊፉ እንተበልና ርብርብ ኣርኪቡ። ብግጥም ናቕፋ፣ እምባ ደንደን፣ ፈርኔሎ፣ ግሎብ፣ ዋንጫ፣ ዓዲ ሽሩም፣ ዓዲ ያዕቆብ፣ ሰሊና፣ ምድረ በዳ፣ ደንካልያ ወዘተ ክዕጾ እዩ እንተበልና፣ ሕሱም ጎረቤት ስለ ዝገጠመና ፍልምያ ክንቅጽል ግድን ኮይኑ። ኣዳም ኣፈወርቁ ተጸዊዓ ድበገምሃሎ፣ ዳሰታ፣ ኣባሓምድ ጅብል፣ ስልኳ እንዳባ ስምኦን፣ ምንቅዕራር ትኹል ክሳብ ቆላቁል እንዳጋብር፣ ደንበ ጠረር፣ ደንበ ገረብ፣ ስፍራ ገነት ፎሊና ርብርብ ተተኺሉ። ዛይደኮሎም፣ ዛይደኮሎም ዝባን ትኹል ደብሪ እንዳባ ምናሴ እንዳ ማዕደወት፣ ብደበስታ እፎይታ ክስምዓ ሃሌሉያ እንዳበለት ቀበርታ ክትቀብር ተራእያ። ኲናት ዓዲ ራቕባ፣ ዓዲ ንፋስ ንኽርሓው ጸላኢ ምርጫ ኢሉ ቆጽሊ ኣንቢሩሉ። ጌሻ ዝመጸት ኣርሚዳ፣ ዓቕሉ ዝጸበቦ ዓረበታይ መቓብር ኣቦኡ ጻሕተረ እንድዩ። ቆላቁል ዓዲ ኾተዮ፣ ዳዕሮ ኹንዓት፣ ክሳዕ ምስታኹ ዓዲ ብዓይላይ ጓይላ ኲናት ሂር ክብል ተመሪጹ። እዚ እውን ምርጫ ጸላኢ እዩ ነይሩ። በዓል ተመጨን፣ ኣፍንጫ፣ ዓዲ በጊዖ፣ ጋባ መኸዳ ነቲ ዝነበረ ህልቂት ቀዳሞት ናይ ዓይኒ ምስክር እየን። ያኢ ብዝባን ጋባ መኸዳ ንዓዲ ብዓይላይ የንቃዕርር እሞ፣ እምኒ ሓይሊ ክበትኽ ነይሩ እቲ ድሌት። እዚ እውን ኣይሰመረን። ነገር ቀራና ቀራና ኮይንዎ፣ ጸላኢ ብጾሮና እውን ኣይነሓፈን። በዓል ነጋፍ እምባ ጎላጉል ሃዘሞ ኲናት ጽዒቑ እዩ። ሕጂ እውን ወይከ። ዛላምበሳ ኩራ ከይስማዓ እውን ስመጃና ኲናት ልሒሙ እዩ። ልጋት፣ ደሴት፣ ሰብዖ፣ ዑና ሽሓቕ፣ ዓይጋ፣ ሕፍስቲ፣ መነኩሰይቶ፣ ዝባን ዓይጋ፣ ዛላምበሳ፣ ጨጓሮ፣ እንዳቢተን፣ ጨፈታ፣ ኣፍንጫ፣ ጎቦ ሰርጎምቦ፣ ማይ ልባ፣ ማይ ምራኹት፣ ቅንጭቢ ብሓያል ኲናት ተኻይዱ። ጸላኢ ነታ መንፈስና ዘዕቐለት ህድሞ ዘለዎ ኣጽዋር እንተነፈየ ታርጌት ኣይረኸበን። ዕራርቡ ዘድሃየ ጸላኢ መታን ኣጸቢቑ ክጣሚ ክጠፍእ ናብ ደቂ ኣጻምእ ኣናብስ ደንካልያ ክገጥም መሪጹ። 71 ሓያል ፈተነ ኣካይዱ። እታ በዓል ሙሳ ልቢ ዕብያ ትም ኢላ እምበር ትሓቅብ ከስዓሉ። 57 ኩነታት ኣስተሚምዎም ወርሖ ሪሓ ናብ 37 ዕጹው ማዕጾ ኣሕሊፋቶ ንጸላኢ። ጸላኢ ልቢ ገበረን። ባና ዓሰብ ተረያያኢ ስምዒት ተሰራሲሩስ ስቦ ላገይ ስቦ ተባሂሉለይ። ሃንደፍደፍ ድማ መለለይ ሃንቀውትኦም ነይሩ። ዓሳ እኳ ደንጽይዎ ሳምቡእ ተለቂሑ እዩ መጺኡ። ኣፈርክቡ ጸላኢ ክርኢ 37 ሓሳባ ሰሚሩላ። ጸላኢ መላስ መርድእ ዘይብሉ ኣንጉዑ ምካኽ ኣማን ደንካልያ ተጨፋሊቑ ዝረኣየ ዓሳ ብሓጎስ ተሰራሲሩ ዝተለቅሖ ሳምቡእ ብኽብሪ መሊሱ። ኣናብስ ዋናታተይ ኢሉ ክብሪ ተሰሚዕዎም ብጾቱ ከበስር ንባሕሪ ኣትዩ። ገዛና ኣብ ኣእምሮኦም እዮም ኣብሪሶማ እምበር ኣብ ልቢ ነፍሲ ወከፍና ማሙቕ ህድሞና መንፈስ ኣወሃሂዳ ሞይቋ ኣላ። ኣነ ደራሲ እየ። ሕጂ ኣብ ቅድሜኹም ሓደ ዛንታ ክጽሕፍ እየ። ብዛዕባ እዛ ህንጻ እዩ። ደንቦ ውፉያት ኣብ ኣእምሮይ ይቀላቐሉኒ ኣለዉ። እዞም ትርእይዎም ተዋሰእቲ ኣይኮኑን፣ ጠባያት እዮም። ክጽሕፍ ምስ ጀመርኩ ክመጹኹም እዮም እሞ ሂን በልዎም። ኣጋይሽ እዮም፣ ተቐበልዎም። ደንቦ ውፉያት ይበሃሉ። ኣብ ኣእምሮይ ኮይኖም እዮም ዝዛረቡ ዘለዉ። ድርሰት ጀሚረ ኣለኹ። ንደንቦ ውፉያት ዝጻብኡ እውን ይቃለቐሉኒ ኣለዉ። ክንብል ግዜ ኣይንበልዕን። ኣልቅሱ ንዝበለና ክነንብዕ፣ ተመኸዱ ንዝበለና ክንቆርጽ ተበጊስና ኣለና። ኣካይዳና ኣንጻር ደንበ ውፉያት እዩ። በገላልጻ ደንበ ውፉያት ንሕና ደንበ እከይ ግብሮም ተባሂልና ኢና ንጽዋዕ። እዚ ስም እዚ ግን ሓዊ ክኣጉድ እዩ። ነቲ ኣይትሕገዩ ዝበለና ካይከርም፣ ነቲ ኣይትጉየዩ ዝበለና ክንኩርሚ ንሓዲኣ ንጽበ ኣለና። ሰፊሕ ቤት ኣለና፣ ልብታትኩም ኣላፍንዎ ኢልናዮም። ልፍንቲ መባልዕትና ኣይኮነን። ናትና ቤት ኣላትና፣ ልብና ነሞቐላ ኢሎም ልቦም ኣሸፊቶም። እዚ ድማ ኣይከውንን እዩ። ዋላ መሬት ሓዊ ትውለድ፣ ነዛ ቤት ደንበ ውፉያት ክሃንጽዋ ዝጓየዩ ዘለዉ ክንህሙኽ ኢድ ኣብ ቃታ ኣለና። ነዚኣ ምፍራሳ ግን ምድረ ሰማይ ከንቀጥቅጥ እዩ። ማዕበላት ክሰራሰሩ እዮም። ዝቐንዐ ክድፋእ እዩ፣ ሕጉስ ክሓዝን እዩ። ተስፋ ዝማእረረ ተስፍኡ ክብተኽ እዩ። እዚ እዩ ድማ እቲ ስሬኻ ብኽሳድካ ኣውጻያ ዝዓይነቱ ቃልሲ ፈሊሙ ዘሎ። ንዝሓንገደ ጥይትና ክነእንግድ፣ ንዝተብዐ ክነባህርር ኣብ ቀዳማይ ተጠንቀቕ ተረኺብና ዘለና። ደንበ ውፉያት ነዛ ቤት ትነደቕ ይብሉ ኣለዉ። ንሕና ድማ ትዕነው ኣሰር ንዳዳ ይረኸብ ንብል ኣለና። ደጊም ወልደ፣ ዕጥቅና ገጥ ኣቢልና ነዚ ጉዳይ ንከታተሎ። ንኺድ። ሃብተ፣ ሓይላይ። ሓለዋ ክጽዕቕ፣ ነዛ ቤት ኣብ ምጉሳይ ቀም ከይነብል ትእዛዝ መጺእና ኣሎ። ስጋብ ክንድዚ ገጥ በሉ ዝብል ትእዛዝ ደኣ እንታይ ተረኽበ ነገር ኣሎ ድዩ? ገለስ ኣሎ። እንታይ ምዃኑ እንድዒ እምበር፣ ሓደ ዝተበጽሐ ጠንቂ ኣሎ። ጭቡጥ ኣይኮነን እምበር፣ ከቢድ እዩ ዝመስል። እንታይ እሱ? ኣብ ልብኻ ክትገብራ፣ ኣብ ዝኾነ ሰብ ከይተነፋፍሳ ምጥንቃቕ ኣገዳሲ እዩ። ግዲ ይብልካን ደሓን ዘዚ። ሎሚ ብውፉያት ቤትና ክነጥቅዋ እዮም። ሓደ ናይ ጸላኢ ስለያ ኣሃዱ ነዛ ቤት ንምብታን ኣትዩ ኣሎ። ነገር ሓዊ ኮይና ደይትብለኒ። በድበድ ኢላ እምበር ጉሂራ። ነዚ ድማ ሻምብቆ ብረትና ተኺልና፣ ነጸርትና ኣመዓራሪና፣ ብቐዳማይ ተጠንቀቕ፣ ብኢድ ኣብ ቃታ ክንጽበዮም ኢና። ለብዘበን ንሓዲኡ። እምበኣር፣ እዛ ቤት ሰማእቲ ከፍርሱ መጺኦም። መጺኦም ኣለዉ። ምምጽኦም ግና ምጽኣተ ሞቶም ዘቀላጥፍ እዩ ዝመስል። ስለዚ ገጥ በል፣ ዋዛ ኣየድልን እዩ። ንቑሓት ክንከውን ድማ ይግባእ። ኣጋይሽ ዲና ኣቱም ሰባት? መገሻና ናበየናይ ዓለም? ኣነ ኣይፈለጥኩን። ግሽ ተባሂለ ግን መሓውር ተዓዲለ መጺአ ኣለኹ። መገሻ ከመይ ድዩ? ሕልናና ኣብራኽ ምስ ኣዘዞ ምንቅስቓስ ክፍጠር ይኽእል። ድሌት ኣወንዚፍና ገሽና እንተበልና እንታይ ጣቋ ኣለዎ እዩ? ሰሚዕኻዮ ዶ? ዶክተር እዩ ዝመስል። ዶክተር እዩ ዝመስል። ብሓቂ ዶክተር እዩ። ዶክተር። ሊቅ፣ ሊቅ፣ ሊቅ። መን እዩ ፈጣሪና? ካብ ዓዲ መን ዝመጻና ፍጡራት ኢና? እዚ መገሻ እዚ ሓያል እዩ ጣቁ። ጉዕዞና ደርገፍገፍ ከም ዝበዝሖ፣ ድሕሪ ሰንከል ምቕናዕ፣ ድሕሪ ምውዳቕ ምትሳእ ከም ዘሎ ዝንግዕ ዝበልናዮ ንመስል። መልሰ ግብሪ ክንህብ ክንግደድ ኢና። ኣብ ፈጣጥራና ሓላፍ ዘላፍ እዩ ዘሎ። ነግሕና ክነጽፍፍ፣ ፈጣሪና ክንፈልጥ፣ ዓለምና ክነለሊ ግድን እዩ። ልክ ቢለዮ ካብ መጀመርያ። ዶክተር እዩ፣ ዶክተር እዩ። ምሁር፣ ምሁር። ይቕሬታ። ካበይ ከም ዝመጻና እኳ እንተዘይፈለጥና፣ ዘይንላለ። ሶሪ፣ ኣነ ኢንጂነር እየ። ኢንጂነር። ሰብ ብቁመኑ ይምዘን ነይሩ ኢኻ ዶ? ኣነ ኸኣ ሚነዋለ እየ። ከመይ ተመንቆስ? መህለብለቢ። ሚነዋለ እንከለኻ ኢኻ ጨረምረም ክትብል ጸናሕካ። ቀምቃም ሚነዋለ። ክትፈልጥ ኣነ ነዳቓ እየ። ኣነ ኸኣ ሰኣላ እየ። ዘይኣነስ ለማጻ እየ። መን ኣኻኸበና ደቀይ? እንድዒ። ኮሊፍና ደኣ ኣይትበሉ እምበር፣ ናብ ዓዲ ምንታይ ይገይሽ ከም ዘለኹ ኣይፈለጥኩን። ደርሆ ኣነውቅየ። ደርሆ ትትኮብካ። ትትኮቦ። ኣለዳ ዝነቐልኩሉ ምኽንያት ኣይርድኣንን ዘሎ። ገይሸላ ዘለኹ ዓለም መን ምዃናን ኣየለለኹዋን። ኣቤት ሰዋስው! ቀለም ዝተተኻኽኣ ትመስል። ህውታትያ ሚነዋለ። ደርሆ ማይ ትመስል ፍጡርሲ በየን መጻኻና? መጀመርያ ኣቕልብ። ኦሆሆ፣ ምሸቱ ሓያል እዩ። ኣዳጉራ ንመስል ፍጡራትከ መን ደባለቐና ወደይ? ኣንታ ሰኣላይ፣ ሕብሪ ክትፈቱ መዓት እንዲኻ። ጠልቀፍቀፍ ክትብል ሓዋዊስካና ደኣ ከይትኸውን። ይቕሬታ ኣይትሓዙለይ ደኣ እምበር፣ ዘዘምጻእና ዘይንገብር። Let me tell you the truth. Our first objective is feasibility study ኣገዳሲ እዩ። Next, drawing to figure out geometrical lines. ነዳቓይ። እሂ ሚነዋለ። ጣልያን ዝዛረብ ዶ መጺና? ድኸም ኢልካ እምበር፣ ጣልያን ኛምኛም እንተበልካ፣ ዋላ ዋላ ኣይንሕዘካን ዘለና ንሕና። Yep. Extremely brilliant. ኣነ ፕሮጀክቶ ናይዚ ገዛ ክስእል ዝመጻኹ ሰኣላይ። ዘይኣነስ ክነድቕ ዝመጻኹ። ኣነ ኸኣ እይይ፣ ናትካ ፍሉጥ እዩ፣ እምኒ ምስካም እዩ። ደይ ኣነስ ነቶም ሕብርታት ከቃምም እየ መጺአ። እሞ ኣነ ንስኻ ዘዳወስካ እየ ክልምጽ መጺአ? እንታይ ዝኾነት ገዛ ኢና ክንነድቕ? መን እያ እታ ገዛ? እንታይ ሓበጠካ ኣታ ርጉም ሚነዋለ? እንታይ ኮይኑ እዩ ቅልውልው ዘብለካ ዘሎ? ንቁም በብህላዌነ እስከ ምንኣምር ፈጣሪነ። ኣንታ ሚነዋለ፣ መዓልቲ ጽሬትሲ ኣበይ ነይርካ? ብሃ ጉሒፎምኻ። ንኺድ፣ ንውፈር። ሚነዋለ ፋንዳሜንታል ኮሽንስ እናልዓለ ነዞም ጠባያት ኣእምሮኦም ዝርግርግ የእትዩ ኣሎ። መገሻ እዩ እዚ፣ ርሑቕ መገሻ ገይሾም ኣብ ኣእምሮይ። ኣብ ኣእምሮይ ዘሎ ሰፊሕ ጎልጎል ጠንቀላዕላዕ እብሉ ከም ዘለዉ ኣይፈለጡን። ደምበ ውፉያት ስርሓ ጀሚረ እያ። ግና ሓሳዳት እውን ይቀላቐሉኒ ኣለዉ። ደምበ ውፉያት ነቒለ። ንሕና ድማ ጉዕዞኦም ከነሰናኽል፣ ቀቢጸ ተስፋኦም ከነቀላጥፍ ኣብ መገሻ ኣለና። ደምበ ውፉያት መሓውር ዛህድሞ መዕቐሊት መንነቶም ክተኽሉ ዓቐበ ቁልቁል ይብሉ ኣለዉ። ንሕና ድማ ይፋል ዛህድሞ ብዝዓነወቶ ትትረፍ ዑና ትኹን ንብል ኣለና። ዛህድሞ እዚኣ ከም ሃገር ክትነብር ጽዕግንቲ የብላን። ቤት እዚኣ መሞቒት መንፈሶም እንድያ። ነዚኣ ንምብታን ቀዳማይ ዕላማና እዩ። ምብታን ቀሊል እዩ። ግን እዚ ርጉም ዋርድያ ነዛ ቤት ጠበንጅኡ ሒዙ ይሕልዋ ስለ ዘሎ፣ ንዕኡ ሓዲኡ ከይገበርናዮ ዝሓሰብናዮ ዝሰልጥ ኣይኮነን። ክልተ ዘይቃዶ ሓሳባት ኣሎ። ከመይ? ኣብ ርእሲኡ ገለ ክንፍጽም ክንብል ከይንጠፍእ። ነዛ ቤት ጽንጽያ ዓይና እንተንፊርናላ፣ ኣርፒጂ ሒዙ ስለ ዘሎ ክንውዳእ ኢና። እሞ እንታይ ንግበር? ሓሳባት እኮ እምቢ ኢሉኒ። ንምከር። ከም ሓሳበይ፣ እዛ ቤት ክሳብ ዝሃንጹዋ ንጸበ። ወዲእና ምስ በሉ ቡምባ ነእትወላ። ጽቡቕ። እዛ ቤት እዚኣ ክሳብ ድውድእዋ ክንጽበ ኣለና። መታን መዓንጣ ከብዶም ቅርጽ ክብሉ። እምበር፣ ርኢኻ ኣለኻ? ርኢኻ ኣለኻ፣ እዚ ዋርድያ እዚ እከይ እዩ። ንቕድሚት የቋምት ኣሎ እናበልካዮ ንድሕሪት ግልጽ ዝብል፣ ወትሩ ክታኸስ እናደለኻዮ ወትሩ ንቑሕ፣ ዝሓሰብናዮ ከይንፍጽም ክዓግተና እዩ። እምብዛ ኣይነካብዶ። ዋእ፣ ዋዛ መሲልካ። ኣራግጹ ኣራግጻ ዘይገርዐት በቕሊ፣ ሽኮ እግሩ ባድመ ኣሎ እናበልካ እንዳጋብር ኮኾባይ ዝረአ፣ ዝባን ዛላምበሳ ሓዲግካዮ ማእከል ዓድዋና ዝርከብ፣ ወስ ኢልና ከይንዓርብ ጸኒሕና ክንሰርር ዝሓሸ እዩ። ኣይ፣ ሕሩም፣ ከምዛ ዝብለካ። እሞ እንታይ ንግበር? ሰኽራም ኢሎሞ ኣለዉ። ኣብቲ ዝሰትየሉ ቤት መስተ ከይድና፣ ብገንዘብ ኣስቲና ኣስቲና ሓደው ከም ዝሰማምዓና ንግበር። ሓደው ድማ ክሳዱ ክነንቅዖ ዝሓሸ እዩ። እዛ ቤት እዚኣ መንፈስ ኣህዛብ እዛ ዓዲ ዝሓቖፈት እያ። እዚኣ እያ ትስዕረና ዘላ። መኸተኣ ዘይፍንጠስ፣ መጥቃዕታ ዘይዕገት ቤት። ነዚኣ ንምብታን ኣብ ጉዕዞ ኣለና። እቲ ጉዕዞ፣ ጉዕዞ መን ምዃኑ እዛ ቤት ምስ ተጨረሰት ክነርክበሉ ኢና። ጉያ እዩ። መን ቀደመ ዝዓይነቱ ቅድድም። ሃነጽቲ ያኢ የእማን ኣብ ረርእሲ የእማን ከንብሩ እሞ፣ ልቢ ነብሲ ወከፍ ወዲ መሬት ንኽዓቅል እዩ ትምኒቶም። ንሕና ድማ ኣብ ቦታ ውድድር ኣቲና፣ እዛ ቤት ብዝዓነወቶ ትትረፍ፣ ዑና ትኹን፣ ኣሰር ንዳዳ ይረኸብ ንብል ኣለና። እቲ ጉዕዞ ባዕሉ ክዳንየና እዩ። ብደርሆ ነቆ ኣለዳ ዝነቐልና፣ ነዞም ኣህዛብ እዚኦም ክንብትን፣ ልቦም ጨጪፍና ክነርግፍ፣ ኣብ ጉዕዞኦም ጎኖቕ፣ ኣብ ህይወቶም ሞት ክነንጽፍ ኣንቂልና ኣለና። እዚ ንቕሎ እዚ ድማ ዝዓግቶ ኣይክህሉን እዩ። እንተልዩ፣ ዕርበቱ ዝተመነየ ፍጡር ጥራይ እዩ። ኣብዚ ዕርበትን ስረትን ከም ዝጋባእ እኳ እንተፈለጥና፣ ድሕሪ ደርገፍ ምቕናዕ ከም ዘሎ ኣብ ግምት ኣእቲና፣ ክምህ ከይንብል፣ ጽፈቱ ዝሓለወ ዕላማ ኣለና። እዚ ዕላማ እዚ መወዳእትኡ ዓወት እንድዩ። ክሳዕ ሽዑ ግን ንግጥም ዓኾዃ ኢልና ጀሚርናዮ ኣለና። ያኢ፣ እዞም ኣህዛብ ኣፍራስ ዘጋልብ ቤት ክሃንጹ እሞ ልብታቶም ከዕቕሉ፣ ኣብ ሓደ ልቢ ተጸንቢሮም ፈጣሪ ክሕወሶም እሞ ጽንዓቶም ከመስክሩ እዩ ነይሩ ድልየቶም። ኣለና እንዶሞ ዘይንቕስን። ንሳቶም ክሃንጹ ንሕና ክነፍርስ፣ እሳቶም ክእከቡ ንሕና ክንብትን ንጋደፍ ኣይኮናን። ያኢ ባይታ ተደጊፎም ሰማይ ከንቃዕርሩ፣ ሓደ ልቢ ኮይኖም ኮኾብ ክምእርሩ እንድዩ ድሌቶም። ኣበደን ግን ናብዚ ንኽበጽሑ፣ ኣብ ታሕቲ ኮይንና ወስ ንዝበለት ኢድ ክንሰብር፣ ፍሕት ንዝበለት መሓውር ክንበትኽ ኣብ ሕንንቕ ኣለና። ሓይላይ፣ ነገር ትረጥብ ተበልናያ ትተርር እያ ዘላ። እዚ ደኣ ፍሉጥ እንድዩ። እንታይ ዝተረኽበ ሓበሬታ ኣሎ? እንዳ ኣዘ ከይደ ነይረ። ጸላኢ ምእታዉ ስለ እተረጋገጸ፣ ሕጂ እውን ሓለዋ ይጽዓቕ እብሉ ኣለዉ። ተወሳኺ ሓበሬታ? ሓንቲ ጋንታ ናይ ጸላኢ ስለያ ነዛ ቤት ንምብታን ኣትያ ከም ዘላ ተበጺሑ ኣሎ። ጽቡቕ፣ ክንጻገብ ኢና። እንተ ንስኻ ኣካይዳኻ ስሩዕ የለን። ሓለዋ ውጻእ እንተበሉኻ ተስግል፣ ኣብ ሓለዋ ኣሎ እንተበሉኻ ትድቅስ። እምብዛ ኣብዚሕካዮ ስለ ዘለኻ ነዛ ቤት ግዳይ ከይትገብራ። ኣነ ደኣ እሞ መሬት ደሓን ኣሎ ኢለ እምበር፣ ሕጂ ደኣ እሞ። ይኣኽለካ፣ ተሰራዕ። ወተሃደር ንሓንቲ ሃገር ዘድልያ እኮ ጸላኢ ከም ዘሎ ጭቡጥ ምዃኑ ስለ ዝተፈልጠ እዩ። ወተሃደር ድማ ጸላኢ ክሳብ ዝመጸኒ ኢሉ ኣይዛንን። ፈቖዶ እንዳ መስተ እውን ኣይዛውንን እዩ። ማሕበራዊ መነባብሮኡ ጓና እዩ ንወታደር። ነዛ ቤት ብኣግኡ ክንጥንቀቐላ ግድን እዩ። እንተዘየለ እዛ ቤት እንተተበቲና ልብታትና ከም ደቂ ዛግራ ክበታተና እየን። ሓይሊ ሰብ ግን ክድረበና ኣሎ። እዚ ንዓይ ዝግደፍ እዩ። ጥንቁቓት ንኹን። እዛ ቤት እዚኣ ድማ ኣሽምባይ ዶ ሰብ ጥቓኣ እውን ጽንጽያ እንተኾይኑ ተወር ክብል የብሉን። ንዝኾነ ጉድለታትና ድማ ብዓቢ ገበን ተሓታታይ ምዃንካ ጥራይ ፍለጥ። ሎም መዓልቲ ክንጻገብ ኢና። ንጋደፍ ኣይኮናን ሎም መዓልቲ። ኣንታ ስኩኒስ ሚነዋለ፣ እምኒ ኣንጎሎ ኢለካስ ኩረት ሒዝካለይ ክትመጽእ? መንደቕ እኮ ገበጣ ከይመስለካ። ኣንታ ቅሉው ሚነዋለ፣ በዚ ማንካ ገይረ ዶ ኣፍኪ ክቐደኪ? ክንከባበር ደኣ እምበር፣ በዚሑ ሕጅስ፣ በዚሑ ዋእ! በፍንጫኺ ዶ ክስርንቐኪ ደልዩ? እረ ሰርኒቕኒ። እዚ እኳ ኣንታ መቕመጽመጺ። ኣነ ነብሰይ ዝኸኣልኩ ፍጡር እየ። እይ፣ ተውሳኽ ከኣ። ኣብ ዝባንና ተጎዝጒዝካ እናኸድካ፣ ኣነ እንተዘየለኹስ፣ ንዓኻ ዝመስል ግራ የማን ኩረት ተልዓልካ፣ ገዛ ዶ ይኹን ኣታ ሚትሪንጊ፣ ሰንጠረዥ ሚነዋለ። ቆመና ዝተዓደሉ ከማን ከምዚ ኢሎም ኣይተነየቱን። ተዋረድካ ወዲ ዑቕበ፣ ተዋረድካ ወዲ ዑቕበ፣ ዑቕበ ላዕላይ ዓዲ፣ ጎደቦ ደምበ ወኻሩ፣ ርእታ፣ ደረተ ግምጃ ርባዕ፣ ሰጥ ዝበልኩ ዘን ሰላማየ። ኣስናንካ ንሑጻ በለን። ዓምና፣ ሓሲብኩምላ ዶ እዛ ዘረባ? ንስኹም እኮ በንጻሩ ኢኹም። ክሳድኩም ንየማን፣ ምሕኹልትኹም ንጸጋም ዛዝዩ ባላ ወዲ ሃብተ ትመስሉስ። ኣንታ ሰራቒ፣ ላድሮ፣ በዘን ዓይንኻ ቆብ ኣቢለካ ኣለኹ፣ እታ ፈገር። ትዛረብዎ ዘለኹም ኣገባብ ግበርሉ። ሕጊ ኣሎ፣ ስርዓት ኣሎ፣ ከንጠልጥለኩም እየ። ኣብ ዓለም ንሕጊ ትምልከት ሓንቲ ሕጊ ኣላ። ንሳ ድማ ንዓለም ወይ ንሕጊ፣ ሕጊ የብላን ትብል እያ። ብልክዕ ኣንታ ነዳቓይ፣ ሓራም እጹብ ድንቂ ዘብል ዘረባ ተዛሪብካ። ኣብ ዓለም ሓይልን ሃብትን ክህልወካ ግድን እዩ። እንታይ ዝኾንካ ኢኻ? ኣብ ናይ ኣእምሮይ ዓለም ኣቲኻ እናተመላለስካ መን ምዃነይ ኣይፈለጥካን? እዛ መሬት ገለ ክትወልድ እያ። ኣብ መሬት ኣይኮንካን ዘለኻ። ስሕበት መሬት ኣብ ዘይብሉ ቦታ፣ ኣብ ኣእምሮ። ዓለም እውን ገይሻ ኣብ ኣእምሮይ ክትመጽእ እንከላ፣ ዓለመይ ስለ ዝገፍሐ መሬት ክርጥ እዩ ዝብላ። መንከ ትበሃል? ደራሲ። ኣንታ ደራሲ፣ ለኸፍከፍ ጽቡቕ ኣይኮነን። ፈጣሪ ዘዘምጻና ክንሰርሕ ዶ ኣይኮነን ፈጢሩና? ዘምጻካ ስራሕ። መን ድዩ ፈጣሪኻ? እንድዒ። በል፣ እዚ ዓው ኢልካ ዘይብከዮ ሞት ሕጹይ ኮይኑና ዘሎ። ካበይ መጺኤ፣ ናበይ ይጓዓዝ ከም ዘለኹ ኣይፈለጥኩን። ለይቱ ሓያል እዩ። ነገር ትረጥብ እንተበልና መሊሳ ትተርር ኣላ። ዓለምካ ስማ እንታይ ድዩ? ኣእምሮ። ንሕናን ንስኻን ዘራኽበና እንታይ እዩ? ኣነ ብኣእምሮይ ዝፈጠርኩኹም ፈጣሪ እየ። መሃዚ እየ ንዓኹም ኣነ። ፈጣሪ እየ። ጽብቕቲ። ንስኻ ፈጣሪ እንተኾንካ ደኣ እንታይ ሃለውለው ኣበለና? በዚ ነዳቓይ ዝብልዎ ፍጡርካ ተበጽቢጽና። ግሩም። ኦ ዝተኸበርካ ፈጣሪ። ኣእምሮኻ ማህጸን እዩ። ጥንሲ ንጽል እንድዩ ኣእምሮኻ። እዚ ሚነዋለ እዚ ብኻ ሽለት ኮይኑ ካብ ኣእምሮኻ ዕዝር ኢሉ። ልቢ ግበር ደራሲ። ኦ ክቡር ደራሲ፣ ኦ ክቡር ፈጣሪ እዩ ዝበሃል። ኣብ ኣእምሮይ ዋላ እንተፈጠርክዎ ናይ ቀረባ ብጻየይ እዩ። ደራሲ ኢሉ እንተጸዊዑኒ ድማ እምብዛ እየ ዝሕጎስ። ደጊም ይኣኽለና ስራሕና ተባኹሩና ኣለኹም። ማለዴታ ዝኾነ ደራሲ፣ ፈጣሪ ክንሱ፣ ሕነ ኦ ፈጣሪ ንብል፣ ብስሙ ንምህለል፣ ዝንጥል ኣቢልኩም ደራሲ በሉኒ ይብል። ዕዋላ ደኣ ከይከውን። ኣእምሮይ ዓለም እዩ። እወ ዓለም፣ ግና ዶብ ዘይብላ ናጽነት። ቁሩብ ዘይቅየድ ደራሲ፣ ፈጣሪ እንተተባህለስ፣ ከምቲ ብዛንታ ንሰምዖ ናይ መሬት ፈጣሪ ንድር እንተበለ፣ ንኣዳም ጢቕ ጢቕ እንተበላ እዩ ግርም እምበር፣ ትሮቦ ዲሞክራሲ ኣብዚሕዎ። ማቫር ዳምቦ። ኣዝዩ ተሪር ዋርድያ፣ ነቕ ዘይብል ፍጡር ኣሎ። ኢለካ እንዴ፣ ጎልጎል ኣሎ እናበልካ ሻቡ ከም ጓል በረኻ ጎቦ ክሓኩር ትሪኦ። ከቡርኽን ሰብኣይ ከውድቕን ቋሕ ሰሜን። ገንዘብ ናቱ ቋንቋ ኣለዎ። ገንዘብ ይዛረብ እዩ። ኣዕሚኹ ምስ ኣበልናዮ ዶ ኣይኮነን ዋላ ሕጂ ንዑ ናይ ቡምባ እትውላ ዝበለ? ንእለታ ከኣ ክወስዖ ግልብጥ። ግና ዋላ ገንዘብ ሂብናዮ እንተተሓጎሰ፣ እዞም ኣህዛብ እዚኦም ናይ ስግኦም ሕሱም እዩ። ነቲ ሓደ ዋርድያ ከ እንታይ ንግበሮ? ንሱ ዘቕረባ ሓሳብ እውን ንሳ እያ። እቲ ካልኣየ ባዕልኹም ርኸብዎ እንድዩ ዝበለና። ንኹሎም ገንዘብ ክነዕሙኽ ዓቕሚ የብልናን። ኣነ ዋርድያ ናይ ለይቲ እንተኾይነ እየ ዝተሓባበረኩም እኮ እዩ ዝበለና። እቲ ካልእ እንተኾነኸ? ክሳብ ተርኡ ዝኣክል ምጽባይ እዩ። እታ ህንጻ ምስ ተጨረሰት፣ ቅልጥፍ ኢልና ቡምባ ክንመልሰላ ኣለና። ክንዱንጊ የብልናን። ክንቀትሎ ዲና ንዕኡ? ናይ ግድን። ንኽንቀትሎ ጸገም የብልናን እኮ። ዋርድያ ናይ ለይቲ ወጺኤ ኣለኹ እናበለ እዩ ዝድቅስ። ኣንታ እዞም ፍጡራት እዚኦም ዝድቅሱ ይኮኑ። ካብ ዘይድቅሱ ሓያለ ገይሮም እዮም። ወልደ፣ ኣነ ሓላፊ ንስኻ ተኣዛዚ። ወዲእና ኣለና። ችግር እናልዓልካ ኣይተሓላልኸና። ትብተን እዛ ገዛ። ትበተን ግን። እፈልጦ እየ ሓሳብካ። ተቓውሞ ዲኻ ክተምጽእ ደሊኻ? ገዲፈዮ ኣለኹ። ክትገድፎ ክትግደድ ኢኻ። እዛ ቤት እዚኣ ኣብ ውሽጢ ከስዐ ጥሙር ህዝቢ ይዝንብየላ ኣሎ። እዚኣ እንተዓንያ ኩሉ ነገር ኣብ ኢድና እዩ። ነዛ ቤት እዚኣ ንምብታን መዋእል ተፈቲኑ ኣይተኻእለን። ንሕና ግን ንምብታና ዝተቓረብና ንመስል። ሰሚዕካ? ሎሚ ቅነ ኣይፈተኹኻን ዘለኹ። የዒንትኻ ኣብ ልዕሊ እዛ ቤት እዚኣ ጽልኢ ዘንብቡ ዘለዉ ይመስሉ። ናይ ምንታይ ጽልኢ እዮም ዘንብቡ? ልብኻ ሸፊቱ። ኮኖት ኣሚንካ ነዛ ቤት ጓና ኮይንካያ። እዚ እቲ ኣባኻ ዝርእዮ ዘለኹ ዘይንቡር ባህሪ እዩ። ኩነታት ይቀያየር ስለ ዘሎ፣ ጠባየይ ተተቐያየረካስ ኣይትገረም። በል እዛ ቤት እዚኣ ድጋፋ ንሕና፣ ንቁልቁል ዝቕልስ እንተልዩ ንሕና ቅድሚኣ ክንድፋእ፣ ጸላኢ ናይዛ ቤት እዚኣ ክንሓንቕ ብላዕሊ ንርኢ ነስሪ ኣለና። ኩነታትካ ግን ተረዲኤካ ኣለኹ። ኣብ መወዳእታ የራኽበና። ብሃፈ ጻማ ናይ ደም መሓውራት ተክል ዘላ ቤት ትገማዕ ኣይትንበር፣ ብዝዓነወቶ ትትረፍ ዝብል እንተ ደኣ ሃልዩ ንጋደፍ ኣይኮናን። እዞም ኣጋይሽ እዚኣቶም ነናቶም ቋንቋ ኣለዎም። ገለን ፍርቂ ለይቲ ማዕጾ ኣእምሮይ ኣርሕዮም መጹኒ። ገለን መሬት ወገግ ምስ በለት ብኸብዲ ኣድጊ ድሮ ምብራቕ ጸሓይ መጹኒ። ኣነ ወትሩ ብስራሕ። 86,400 ሰከንድ ብስራሕ ኣለኹ። ብዘይ ዕረፍቲ ጋይሽ ዝቕበል ሰብ እየ። እቲ ሚነዋለ ግና ቁሩብ ጉዕሽ ምዕጉዕግ ምስ ኣበለ፣ ምውእ ክብሎ እንከሎ ፈጣሪኡ ምዃነይ ዘንጊዑ ርእሲ ርእሰይ ዝብለኒ። ግና ኣብ ኣማርጻ ኣማን ኣዝዩ እዩ ዘሐጉሰኒ። ኣንታ ፈጣሪ፣ ደራሲ ካብ ኣእምሮኻ ኣጽዲፍካኒ ዘይሓረቕኩ፣ ድኽነት ዓዲልካኒ ዘይጓሃኹ፣ ተብዝሖ ኣለኻ ሕጂ ግን በዚሕዋ። ንዓይ እኮ ህይወት ኢኻ ትእውደኒ። ዘለቅሕኻኒ ህይወት እንካ ውሰዳ፣ ውሰዳ። ኣፈራሪኻና ሜትካ። ሓቀይ እንድየ። ንዓይ ናይ ዘልኣለም መንገደይ ሞት እዩ። ሞት ንዘልኣለም እትነብር ነዊሕ ህይወት ዘለዋ ነባሪት እያ። ኣይትበጽብጸና፣ ተብዝሖ ኣለኻ ስዩ። ሓያል ሰራሕተኛ እዩ። ድኻሙ ከደዓዕስ ጉዕሽ እንተምዒጉ ድላዩ እውን ይዛረብ። ንሚነዋለ ፍጡረይ ኣዝየ እየ ዘፍቅሮ። ቀይሕ ሕብሪ እዩ ዘድልየኒ። እዚ ቀለም ምትሕውዋስ ተማሂረ ዶ እንታይ ዶ እናበልካ ርእስና ብንጭርጭር ተብሎ ዘለኻ ተፋሊጥና ኢና። ክንዲ እዚኣ ኣስኳላ የብልካን። ቀይሕ ሕብሪ ምጻእ ኣነ ክልምጽ እንተኾይነ። ኣያ ደፋእ እንዶ በል። መግለጺ ወይ ዴፊኒሽን ብዛዕባ ሕብሪ እንተሃብኩኻ ሂን እንዶ ትብል? ሓንሳእ እያ። ጽብቕቲ። ሊቕ እየ እንዲኻ ትብል ዘለኻ? መን ምዃንካ ድማ ብኡ ቢልና ንፈልጠካ። መግለጺ ብዛዕባ ሕብሪ እንዲኻ ዝበልካ። እወ። ጣልያን ግን እንታይ ትሕውስ? ደሓን ሕራይ። መስማዕ ቃልካ። ጽቡቕ ኣያ። ሓዘኒ። ቀይሕ ሕብሪ ዝልከ እንዳ ስጋ እዩ። እዛ ክንሃንጻ እንደሊ ዘለና ቤት ግና ልብና ነዕቕለላ ጥራይ ዘይኮነ፣ ልብና ብሓንቲ ህርሚት ክትሃርምን ከተተሓቋቑፈና እንሃንጻ ዘለና ቤት እያ። ኣብዚኣ። ዘይተዋህልሉ ግና። ሄ! ነዛ ነገር ሸናኺርካ ክትሃድም፣ ቀይሕ ሕብሪ እንዳ ስጋ ጥራይ እዩ ዝልከ ዝበለ መን እዩ? ብዓንቀርካ ሒዘካ ኣለኹ። መልስ ሰኣሊ። ዌል፣ ኤይ ትበል፣ ቸት! ኣይ ሚን፣ ሳይኮሎጂካሊ ኣእምሮ ናይ ብዙሓት ጠባያት ሬድ ከለር ንየዕንቶምን ቀልቦምን ኣይሰማምዖምን እዩ። ዛትስ ዋይ ከም ዝበልኩኻ እዛ ቤት ከተተሓቋቑፈና እናበልና መንፈስና ቀይሕ ሕብሪ ተደኣ ርእዩ ግንብንብ ክብሎ እዩ። እዛ ቤት እዚኣ ሓቋፊት ሓደ መንፈስ ብደም ዝመጸት ዶ ኣይኮነትን? ኤግዛክትሊ። ኣብ ኣርት ናይ ስእሊ ፕሪንሲፕል ሬድ ከለር ንደም ይመሳሰል እዩ። ባት ሌትስ ኖት ፎርጌት ንሕና ኣብ ኣርኪቴክቸር ኢና ዘለና። ንኣብነት ንሓንቲ ገዛ ኣልትራቫዮለት ወይ ሊላ ድሙቕ ሕብሪ እንተቐቢእናያ የዕንትኻ ወግኣካ እዩ። ሓሳዊ! ኣየናይ ስንጫር ሃልይዎ እዩ ዝወግኣካ? ደሓር ዘረዳድኣና ቋንቋ ዘይትዛረብ። ዓቕልኻ ክርጥ ምስ በለካ ጣልያን ተምጽእ። በዚሑ እምበር ሕጅስ ዘዘምጸና ዘይንገብር። ካራክተሪስቲክ ናይ ከለርስ ምፍላጥ ብጣዕሚ ጽቡቕ እዩ። ኣመልጋም ናይዚ ኢና ድማ ኬሚስትሪ ንብሎ። ዳትስ ሃው ቱ ኬሚስት ከለርስ። ኣንታ ሰኣላይ ክንደይ ቀመድመድ ትብል ኢኻ። ስነ ፍልጠት እዩ እዚ። እንታይ እሞ ንዓይ? ኤክስፒሪየንስ። ማክሰንስ? ተመክሮ ማለት እዩ። ንስኻ በል ክነግረካ መባኾሪ ኢኻ። ከመይ? ጽብቕቲ። ተዛራባይ ለፍላፊ ኢኻ። ብኸመይ? መልሓስካ እንታይ ትገብር ኣላ? ኣታክ ትገብሩኒ ኣለኹም። ሓሳዊ። ዓገብ። እንታይ ኣፍሊጥካ? ኣብዚሕኩሞ እምበር ሕጅስ። ኩሉ ንሕደጎ። ዝሃብካኒ ሕብሪ ክልምጽ እየ፣ ትሕተተላ ዲኻ? ዴፊኒትሊ። ይድፈንካ። ንከባበር እባ። ብሓላፍነት ትሕተት ዲኻ? እሕተት። ጽብቕቲ። ወዲእና ኣለና። ኣብዚ ነይረ፣ ኣብዚ ነይረ። ዘይቶም ቀለማት መዓት ወሪድዎም ዘሎ። ሃለዋቶም ኣጥፊእኩምሎም። ዘርኦም ኣጥፊእኩምሎም። ነንሕዶም እናሓዋወስኩም ዘርኦም ኣጥፊእኩሞ። ኤረ፣ ክንደይ ኣራንሾነ ትፈቱ ኢኻ? ሓንቲ የእተወኩምን። ዘዝጠዓመና ንሰርሕ እንተ ደኣ ኮይና፣ ደሓን። ካቦ ይምጻእ፣ ክንዘራረብ ኢና። መሞያና እንተ ንፈልጥ ክንደይ ግርም ነይሩ። ቸድ፣ እዳውካ ሰበረ፣ እንታይ ሞያ ኣለካ? ምርጫና መወዳእትኡ በጺሑ። እዛ ቤት ሓደ ትንፋስ ክትብተን እያ። ምርጫና ብውሽጢ ማእከል ከስዕዖም ክኸውን ዝወሰና ብግንባራት መስለኹ ተሳኢኑ። እዛ ገዛ እዚኣ መኪታትና። ነዛ መተሓቋቆፊት እንተበቲንና ግና ግንባራት ጠጠው ኣይክብልን። እቲ ሓደ ዋርድያ ከኒቡ ኣሎ፣ እምብለይ ኢሉ። ህድሞና ዝብትን ይበተን፣ ኣይትሕገዩ ዝብለና ኣይኽረም እዩ፣ ሰብኣይ ዝኾነ ይግጠም ይብለና ኣሎ። እቲ ዕላማ ምግጣም ስለ ዝኾነ ክንገጥም ክንግደድ ኢና። ምስቲ ሓደ ዋርድያ ስለ ዝተረዳዳእና፣ ነቲ ሓደ ዋርድያ ክንቀትሎ ሕራይ ኢልና ኣሎ። እቲ ሓገዝ እኮ ንሱ እዩ። ንሱ እኮ እዩ እቲ ሓገዝ። እቲ ሓገዝ ንሱ እዩ። ነዚኦም ብኣሕዋቶም ኢና ክንስዕሮም ንኽእል እምበር፣ ንሓደ መዋእል ተረባሪብና፣ ስዕረት ኮይኑ ዕጫና ተሪፉ። እዛ በዓቲ ሓደ መንፈስ ክትውዳእ ቀሪባ። ረእያ እሞ ክትምልካእ። ግዳ ሓቂ ግን ጻዕራም ህዝቢ እዩ። ረእያ ሓሙሽተ ትመስል ዝነበረት ገዛ ውላድ ሰብ ትመስል ገይሮማ። ንሕናስ መዓስ ኢና ከምዚኦም ንኸውን? ትብሎ ዘለኻ ሓቂ እዩ። ግን ኣፍናን ከይረኽቡ ንዓቅቦ። እንተዘየሎ መመሊሶም ከቋስዩና። እቲ ጸገም እንታይ እዩ? ሓልዮት ይመስል። ከመይ? ዲዛይን ናይ ገዛና ባህ ኣይበሎምን። ኣዒንቶም ዶ ደም ዘጊሑ? ብቕንኢ ይመስሉኒ። ብገምጋምካ ካበይ ትብል? ዓቕሊ ጽበት እዩ። እንታይ ዘንቀሎ? ብድደልይዎ ዶ ነዛርቦ? ኣተሓሳስባኻ ዋቕዓኒ ኣሎ። ናቶም ሓሳብ ጽቡቕ ስለ ዝኾነ። ከመይ? ርግእ ኢልካ ተረድኣኒ። ንነዳደፍ ኣለና መስለኒ። ብምንታይ? ብፍንጫ ሕድሕድ። ኣቕልበለይ እባ። ይኣክል፣ ተረዲኤካ ኣለኹ። ሮግራብ፣ ልዕለይ ዝሓለየላ መስል። ጽብቕቲ። ምሳኻ ክንረዳዳእ ኢና። ደምበ ውፉያት ምስ ኣንቀለት ዓጋቲ የብላን። ወፊሮም ዘስልጡ፣ ዘየስተማስሉ ፍጥረት ደምበ ውፉያት እዮም። እዛ ገዛ ረኣይዋ እሞ ክውድእዋ እኮ ቀሪቦም። ኧረ ወዲኦማ። ሰሚዕካ ሚነዋለ፣ ብዓቐን ስተ። እንተብዚሕካ ርእስኻ ጽቡቕ ስለ ዘየለ፣ ብዙሓት ዓበይቲ እዮም ተዓዲሞም ዘለዉ፣ ውራይ ፋሕ ከይተብላ። ማሕበራዊ ናብራይ ኣየገድሰካን እዩ፣ ስራሕ እዩ ቋንቋይ። ሚናዋላ ሓወይ፣ ከም ድሌትካ ስተ። ንስራሕ ክንብል ኢና ደይ ንጓሰጥ ዝነበርና። ንተሓጋገዝ። ኣብኡ ርጋጽ። እታ ብሃንቀውታ ክጽበይዋ ዝጸንሑ ዕምበባ እናነጸጉ ሕሩድ ገይሮም ብታሕጓስ የህለብልቡ ኣለዉ። ናትና ግደ ነታ ቤት ምብታን፣ ንሓጎሶም ዘዳለውዎ ድግስ መተስከሪኦም ክኸውን። እንታይ በለካ እቲ ብጻይካ? እምብለይ ኢሉ። እምብለይ? እወ እምብለይ። ቆጽለይ ዝነጠባ ህድሞ ዓደቦይ፣ እሞ ኸኣ ሓንቲ መንፈስ፣ እዚኣ ክትብተን ክሳደይ ንሴፍ እብል ኣሎ። ጽቡቕ። ቀዳማይ ስራሕና ንዑ ንምቕታል እዩ። እንታይ ሓይሽ? ኣማዕድዩ ዝርኢ ፍጡር ነስሪ፣ ኢዱ ብቃታ መሊሱ ደርገፍ ተሰሚዒቱ። ንሱ ዝተኮሳ ጥይት ከኣ ደም ሰብኣይ ተደሪረት። እንታይ እሞ እቲ ዝሓይሽ? ብሸነኽ ጸጋም እንተኸድና፣ በፋጥሩ ዓኼላይ እንድዩ፣ መጻወቲኡ ክንከውን እዩ። ብሸነኽ የማን እሞ ብበጠበት መሬት ልሕግ ኢልና ኸድና ክሳዱ ንቕንጡ። ቆጽለይ ኢለ ተቐቢለያ ኣለኹ ሓሳብካ። ንተሓጎስ። ሎሚ እኮ ኣይተሓጎስ፣ ንተሓጎስ። እዛ ሰዓታት እዚኣ ትኽስ ዝብለላ ሰዓት እያ እሞ ንኺድ። ዘለኩም መሳርሒ እንታይ እዩ? ሽጉጥን ቦምባን። እታ ሽጉጥን እታ ቦምባን ንዓይ ሃበኒ። ንምንታይ? ተኩስካ ተስሒትካዮ ጠፊእና ማለት እዩ። ብልክዕ ንዕኡ ሃቦ። ተመልከተለይ ኢሉ የዕለዎ። እዛ ሽጉጥ እንካ፣ እዛ ቦምባ ግን ምሳይ ትጽናሕ። ዋላ እታ ቦምባ ሃቦ። ኢልካ? እወ። ካበል እስከ። ቦሎ፣ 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 ዝበጦ፣ ዝበጦ፣ እንታይ ትገብር ኣለኻ? ዋርድያ ሓደ፣ እንታይ ትገብር ኣለኻ? ቦሎ ዝበጦ። ይኣኽለና ዶ ዋርድያ ቁጽሪ 2? እወ፣ ይኣክል። ንዓኻ ዝደለየ ጋይሽ እዮም። ጋሻ ጽቡቅ ጌርካ ስለ ተእንግዶ፣ ኣጋይሸይ ተኾይኖም ተሓጒሰ መውት። ተረዲእኒ። ቀባሕ ኢለ ራህዋ ዘማዕደኹ መሲልኒ። መሬት ጸቢባትኒ፣ ግርጥ ኢላትኒ ከም ዘላ ከይፈለጥኩ፣ ልብኹም ከውሒ ኮይና መንደል ዘይትሕልፍ። ከይትነብሩ ጽዒረ፣ ነገር ተገምጢሉ፣ ህይወተይ ቀቢጸ ተስፋኣ ተራእዩ። እናረኣኹ ናብ ሞት ይዓርብ ኣለኹ። እንታይ ትገብር ኣለኻ ዋርድያ ሓደ? ምስ ዋርድያ ቁጽሪ 2 ወዲእና ኣለና። ምሳና ተረዳዲኡ እዩ። እዛ ቤት ንኽትፈርስ? ብልክዕ። ልበይ ጠሊማትኒ ነይራ እሞ፣ ክትድብሳ ዝተቐረብካ ትመስል። ንተሓጎስ ወልደ፣ ዙር ቁርጽ በሉ በሎም። ንዓኻትኩም ድማ ኣብ ርእሰይ ከንብረኩም እየ። ተንብረና እወ። ብሩኽ ሰብ ሓላይ ሰቡ በረጋግጹ እዩ ዝፍለጥ። ጠባያትኩም ግን ይለዋወጠኒ ኣሎ። ብልክዕ። እዛ ህድሞ እዚኣ፣ እዛ ቤት እዚኣ፣ እቲ ሓደ መንፈስ ኣብ ውሽጣ ዝዝንቢ ዘሎ ሕጂ ስለ ዝብተን፣ ብልዕሌና ሰግለለት ኮይኑ ስለ ዝዓስል፣ ጠባያትና ክቀያየረካ ይኽእል ይኸውን። ነገራት ይዋቕዑኒ ኣለዉ። ሓጌ እንተበልኩ ክራማተይ ክድፋእ፣ ቀኒዐ እንተበልኩ መናፍስተይ ክራታዕ፣ ሓሳባተይ ይዘባረቐኒ። ነብሰይ ካብ ጫፍ ኣሊለ ሓጎስ ክምእርር እንተበልኩ፣ ጫዕ ይጋእኻ መደራግሕ ይጽደፍካ ይበሃል ኣለኹ። ኣብ ዘይፈልጦ ሓሳባት ኣትየ የዕለብጥ ኣለኹ። ገብረ፣ ብስሩዕ ትጓዓዝ ሓያል ሰብ ኢኻ። ጉርሕኻ ጽቡቕ እዩ። ንሕና እውን ደንቤኻ ኢና። ሃብተ፣ ኣርፒጂኻ ናብታ ቤት ኣቕንዓዮ። ራይ። ተፈሲሐ፣ ብተይ ክኸውን፣ ኣፍላ ንዓለም ዓኾዃይ ክብል፣ ናብ ደብረይ ክሳለም ፈጣሪ ከመስግን፣ ናብ ገነት ክቕጽል ዓሽ ኢለያ ንነብሰይ። ናባይ ይመጽእ ኣሎ፣ ናባይ ይመጽእ ኣሎ። እዛ ህድሞ ክትዓኑ እያ። ቤት እዚኣ ቃንዛ እያ። ቃንዛና ዝቕበረሉ ግዜ እዩ። ዓሽ ንበላ ንነብስና። ወልደ፣ ዝተረፈ ሻምፓኝ ተኩስ፣ ተኩስ። ሎሚ ዕለተ ልደት ኢትዮጵያና እዩ። ተኩስ። እንታይ ደኣ ርእስኻ ትንቕንቕ? እዚ እኮ፣ እዛ ህድሞ እኮ እያ ትፈርስ ዘላ። እዛ ቤት ትፈርስ ኣይኮነትን ዘላ፣ ትትከል እያ ዘላ። ከምኡ ኣይኮነን ወልደ፣ ረኣያ እንዶ፣ ረኣያ እሞ፣ ትሪኣ ኣለኻ ምሽ? ኦሮማይ፣ ኣኺሉ እኮ ዕርበታ። ተኩሰሉ ወልደ፣ ይተሓጎስ። ነገር እምብዛ ሓይላትኒ። ትተርር እምበር ትፍታሕ ዘላ ኮይኑ ይስምዓኒ። ቋሕ እንተበልካ መሬት ሓዊ ትተፍእ ኣላ። ሰማይ ኣንቃዕሪረ ናሕሳ ይዘጠኒ ኣሎ። ዓለም ከምኡ እያ። ብምብራቕ ትፍትን እሞ፣ ምብራቕ ገጻ ተኸሊኣትካ ምዕራብ ኣላ። ማዕጾኣ ትኹሕኩሕ። ገጽ እንተሂባትካ ጽቡቕ። ከምኡ ተኾነ መዓስ ሰላማ፣ ፈተነኻ ኣይፈሸለን። እንታይ ደኣ? እዛ ቤት እዚኣ ኣብ ልብና ተነዲቓ ስለ ዘላ፣ ከተፍርሳ ኣይትኽእልን ኢኻ። ኢድኩም ዶ ተልዕሉ? ወልደ! ወልደ! ይኣኽለና። ወዲና ኢና። እዛ ቤት እዚኣ ቤት ሰማእቲ፣ ዕጫ ነፍሲ ወከፍና ሓቋፊት ናብራና፣ ነዚኣ ዝትንክፍ ወይሉ! ወይሉ! ዓሽ ደምበ ውፉያት፣ ዓሽ። ኣንቱም ሓደ ደምበ፣ ደምበ እሂን ምሂን፣ ደምበ ለባማት፣ ደምበ ጅግንነት። እንሆ እቲ ናይ መወዳእታ ደረጃ። ደምበ ውፉያት ኣብ ስራሕ ኣለዉ። ቁሩብ ግን ዕረፍቲ የድልዮም እዩ። ኣጋይሸይ ኣብ ኣእምሮይ ይሕጎሱ ኣለዉ። ነባሪት መንፈስ ኣወሃሂዶም፣ እቲ ናይ መወዳእታ ጥምረት ምክልኻልን ህንጸትን ፈጺሞም ሕጉስ እየ። ፍጡራተይ ኣብ ኣእምሮይ ኣንጺፎም ደቂሶም ኣለዉ። ጸሓይ ትበርቕ ኣላ። ጥዑም ንፋስ ይነፍስ ኣሎ። ማዕበል ባሕሪ ፍናን ሓዲርዎ ይዘልል ኣሎ። ኣነ ስመይ ደራሲ እኳ እንተኾነ፣ ቀንዲ መጸውዕየይ ገድሊ እዩ። ገድሊ፣ ገድሊ ብርኪ የጽንዕ፣ ፍናን የነቓቕሕ፣ ብህዝቢ ዝቖምኩ ገድሊ እየ። መሓውረይ ነዊሕ ረጊጹ እዩ። ክቕጽል እዩ። ናይ ዘለኣለም ህይወት ዝወነንኩ ገድሊ እየ። እታ ድርሰት ተወዲኣ ኣላ።